ዜናዊ መሰናድኦና ካብ ዝፍነወሉ ስቱድዮና ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ተምስዩ? ሰዓትና ኣኺሉ ንሎሚ ሰሉስ 6 ጥቅምቲ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ፈለማ ቀንዲ ኣርእስተ ዜና። ኣብ ንኡስ ዞባ ተሰነይ ሕርሻ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። ኣብ ንኡስ ዞባ ጊንዳዕ ማይን ሓመድን ንምዕቃብ ሰፊሕ ወፈራታት ይካየድ ኣሎ። ኣብ ንኡስ ዞባ ሰንዓፈ ጋብላዊ ቆፎ ንህቢ ንምትእትታው ሓያል ጻዕሪ ይካየድ ኣሎ። ቅልውላው ሊብያ ንምህዳእ ዝተኻየደ ዋዕላ እወታዊ ውጽኢት ከም ዝተረኽቦ ተሓቢሩ። ንምውጻእ ብሪጣንያ ካብ ኤውሮጳዊ ሕብረት ዝተበጽሐ ስምምዕ ንዳግማይ ዘተ ክፉት ከም ዘይኮነ ኤውሮጳዊ ሕብረት ኣፍሊጡ። ኣስታት ፍርቂ ስፍሓት ጫካታት ኣማዞን ናብ ምድረ ሳዕሪ ክልወጥ ከም ዝኽእል ተኣሚቱ። ኣብ ንኡስ ዞባ ተሰነይ ድሒሩ ብዝጀመረ ህጡር ክራማትን ሓረስቶት ዘካየድዎ ጻዕርን ሕርሻ ኣብ ጽቡቕ ደረጃ ከም ዘሎ ወኪል ኤሪና ኣማኑኤል ተስፋይ ንሞያውያንን ሓረስቶትን ብምጥቃስ ሓቢሩ። ብዛዕባ እዚ ዝተዳለወ ዜናዊ ጸብጻብ ኣሎ፣ ሻም ተወልደ ከቕርቦ እዩ። ኣብ ንኡስ ዞባ ተሰነይ ሎሚ ዘበን ብዝሃረመ ህጡር ክራማት ዝለምዐ ሕርሻ ኣብ ጽቡቕ ደረጃ ከም ዝርከብ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ብርሃነ ኣስመላሽ ሓቢሩ። ብደረጃ ንኡስ ዞባ ኣብ ወቕቲ ክራማት ካብ ዝለምዕ 15,250 ሄክታር፣ ሎሚ ዓመት 13,779 ሄክታር መሸላ፣ ስምስምን ብልቱግን ከም እተዘርአ ዝጠቐሰ ኣቶ ብርሃነ፣ መብዛሕትኡ ኣብ ደረጃ ምዕንባብን ምሽዋትን ከም ዝበጽሐ ገሊጹ። ኣብቲ ፈለማ ዝናብ ብምድንጓዩ ንጥፈታት ማሕረስ ኣብ ግዜኡ እኳ ክሳለጥ እንተዘይከኣለ፣ ድሒሩ ግን ኣብ ውሽጢ 25 መዓልታት 581 ሚሊሜተር ዝናብ ስለ ዝወቕዐን እኹላት ናይ መንግስቲ ትራክተራት ስለ ዝተመደባን ማሕረስ ኣብ ሓጺር ግዜ ከም እተዓመ ድማ ኣረዲኡ። እዚ ናይ ለብዘበን ክንሪኦ ከለና ካብተን ካልኦት ዝነበራ ዓመታት ፍልይ ደብሎ ትራክተራት ብግዜ እየን መጺአናና። ዋላ እንኳን ማይ ደንጉዩ ተመጻና፣ እቲ እኽልታት ዳርጋ ገሊኡስ ዝኣኸለ እዩ ዝመስል። ስለዚ እቲ መስርሕሲ ዕዉት እዩ ነይሩ። ኣብ ቡቕሊ ከኣ በጺሑ ከኣ ሕጂ ኣብ ምውላድ ይርከብ። ኣብ ቀረባ ግዜ ቁሩብ ናይ ማይ ሕጽረት ኣለና። ማይ እንድሕር ወቒዑ ኣብቲ ግቡእ ክበጽሕ። ሓላፊ ቤት ጽሕፈት ቁጠባዊ ልምዓት ንኡስ ዞባ ኣቶ እድሪስ ኣሕመድ ብወገኑ፣ እቶታውነት ሕርሻ ንምዕባይ ኣብ ምድልዳል መሬት ዘተኮረ ዕቱብ መደባት ክሰላሰል ምጽንሑ፣ ብኽነት ንምውጋድ ከኣ ሓረስቶት ከልምዕዎ ዝኽእሉ መሬት ጥራይ ከም እተዓደሉ ብምግላጽ፣ ክለምዕ ዘይጸንሐ 1,500 ሄክታር ንሓደስቲ ሓረስቶት ከም እተኸፋፈለ ኣብሪሁ። ብዙሕ ምድላዋትን ካብ ሓጋይ ጀሚርካ ህዝቢ ማእቶት እናወፈረ ካብ ወርሒ ሓደ ጀሚሩ ክሳብ ናይ 700 ሄክታር ዝኸውን ዛልዩ፣ ጽቡቕ ምድላዋት ገይሩ፣ ከምኡ እውን እቲ ዓሚ ዘይሕረስ ዝነበረ መሬት ብክራይ መልክዕ ከም ዝሕረስ ተገይሩ፣ ወሰኽ ክሳብ 1,500 ሄክታር ዝኸውን ከም ዝውሰኽ ተገይሩ፣ ናይ መንግስቲ ትራክተራት ኣቐዲመን ብምምጻእን ሰብ ብዓቕሙ ክጀርፍ ክኢሉ፣ ክነቅል ክኢሉ፣ ክዘርእ ክኢሉ፣ እተን ትራክተራት ናይ መንግስቲ ክሳብ 16 ትራክተር ዝኸውን ኣብ ፋንኮን፣ ኣብ ትስነይ፣ ኣብ እንጃሓይ መጺኣን ብምንባረን ኣዝዩ ነቲ ሓረስታይ ሓገዝ ገይሩ፣ ዋላ እቲ ናይ ግሊ ትራክተራት ከም ዘይንህር ዋጋ ገይረናኦ፣ ኣረጋጊእናኦ። ዛጊት ዘሰክፍ ተርእዮ ኣንበጣ ከም ዘየለ፣ ሓሓሊፍካ ዝኽሰቱ ዘለዉ ካልኦት ባልዓት ድማ ሓረስቶት ጸረ ባልዕ መድሃኒት ብምንጻግ ከም ዝከላኸልዎ ይግበር ከም ዘሎ ዝሓበረ ኣቶ እድሪስ፣ ለበዳ ኣንበጣ ንምክልኻል ብዝተኻየደ ቅድመ ምድላዋት ን300 ሓረስቶትን ኣባላት ሓይልታት ምክልኻልን ስልጠና ከም እተዋህበ ኣፍሊጡ። ኣብ ምጅማር ክራማት ዝናብ ብምድንጓዩ ዘርኢ ብኣዕዋፍን ባልዓትን ተበሊዑ ክሳብ ሰለስተ ግዜ ክደግሙ ከም እተገደዱ ዝሓበሩ ሓረስቶት ብወገኖም፣ ድሒሩ ብዝወቕዐ ዝምስገን ዝናብን ብዘካየድዎ ጻዕርን ግን ሕርሽኦም ኣብ ደረጃ ምውላድ በጺሑ ከም ዘሎ ሓቢሮም። ኣብ ንኡስ ዞባ ጊንዳዕ ነበርቲ ምምሕዳራት ከባቢ ጋሕቴላይ፣ ዓዲ ሹማ፣ መትከል ኣቤትን ደንጎሎ ላዕላይን ታሕታይን ኣብ ምስራሕን ምጽጋንን ዛላታትን ከትርታትን ከምኡ እውን ምፍዋስ ማይ ኩዖታት ዘተኮረ ኣድማዒ ወፈራታት የካይዱ ኣለዉ። ብመሰረት ሓበሬታ ክኢላታት ሕርሻ፣ ኣብ ምምሕዳር ከባቢ ደንጎሎ ላዕላይን ታሕታይን 8897 ሜትር ኪዩብ ከትሪ፣ ኣብ ደንጎሎ ታሕታይ 5559 ሜትሮ ዛላታት፣ ኣብ ምምሕዳር ከባቢ ዓዲ ሹማ 3827 ሜትር ኪዩብ ከትርን 23104 ሜትሮ ዛላታትን ተሰሪሑ ኣሎ። ነበርቲ ምምሕዳር ከባቢ መትከል ኣቤት እውን ኣብ ምጽጋን ዓገማት፣ ጀሪፋት፣ መእለዪ ውሕጅን ምፍዋስ ማይ ኩዖታትን ይነጥፉ ከም ዘለዉ ወኪል ኤሪና ሓቢሩ። ነበርቲ ሓውሲ ከተማ ጋሕቴላይ ብወገኖም፣ ዛጊት 320 ሄክታር ሸፊኑ ዝነበረ ገረብ ተምሪ ሙሳ ክጸርጉ እንከለዉ፣ ኣብ መስመር ኣስመራ ባጽዕ ከምኡ እውን ኣብ መስመር ጋሕቴላይ ሽዕብ ንተሽከርከርቲ ኣጸጋሚ ኮይኑ ዝጸንሐ 10 ኪሎ ሜትር ጽርግያ ጸጊኖም። እቲ ወፈራ ምጽጋን ቤት ትምህርቲ ካልኣይ ደረጃ፣ ምጽጋን መጸበዪ ነብሰ ጾራትን ምስራሕ ቀጽሪ መደበር ጥዕና ጋሕቴላይን የጠቓልል። ኣብ 2015 ዝተመስረተ ማሕበር ኣርባሕቲ ንህቢ ንኡስ ዞባ ሰንዓፈ ጋብላዊ ቆፎ ብሰፊሑ ንምዝውታር ኣብ ምብራኽ ኣፍልጦ ኣርባሕቲ ዘተኮረ ጻዕርታት የካይድ ኣሎ። ወኪል ኤሪና መሓመድ ኣይፈራሕ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ንኡስ ዞባ ሰንዓፈ ዝነጥፉ ኣርባሕቲ ንህቢ ብዙሕ ወጻኢታትን ሃልክን ዘይሓትት ጋብላዊ ቆፎ ብሰፊሑ ንኸዘውትሩ ሓያል ጻዕሪ ይካየድ ኣሎ። ኣቦ ወንበር ማሕበር ኣርባሕቲ ንህቢ ንኡስ ዞባ ሰንዓፈ ኣቶ ኢብራሂም ሱሌማን ንኤሪና ኣብ ዝሃቦ ሓበሬታ፣ ማሕበር ኣፍራይነት ንህቢ ዝያዳ ዝዓብየሉ ባይታ ንምጥጣሕ ብዕቱብ ይሰርሕ ከም ዘሎ ብምግላጽ፣ ኣብ ከባቢኦም ዝንስነስ መድሃኒታት ጸረ ጻህያይን ባልዓትን ንንጥፈታቶም ብኣሉታ ይጸልዎ ስለ ዘሎ፣ ሞያውያን ሕርሻ ቆላሕታ ክህብዎ ኣተሓሳሲቡ። ጋብላዊ ቆፎ ምኽንያቱ ዝበለጸትን ብቐረባ ክትርከብን ኣብ ከባቢኻ ብዘሎ ጥረ ነገራት ክትሰርሓ ትከኣል ብልጽቲ ስለ ዝኾነት፣ መተካእታ ያታዊ ቆፎ ኮይና ኣብ ጎኒ ዘመናዊ ቆፎ ክምዕብል ከም ዘለዎ ኢና ንጉስጉስ ዘለና። እሳ ዝበለጸት ኮይና ረኺብናያ ስለ ዘለና፣ እቶም ሓረስቶት ከኣ እንዳጎስጎስናን እንዳመሃርናን ንዓ ኣብ ክንዲ ያታዊ ቆፎ ሒዝና ኩሉ ግዜ ካብ ንጓዓዝ ናብኣ ከም ዝምዕብሉ ኢና ንገብር ዘለና። ጸረ ጻህያይን ጸረ ባልዕን ኣሎ ኣብዚ ከባቢ ብብዝሒ ስለ ዝጥቀሙ፣ ብመምርሒ ሚኒስትሪ ሕርሻ ተኸቲሎም ኣብ እዋኑ ብኣገባብ ክጥቀሙልና ንላቦ። ኣብቲ ንኡስ ዞባ ካብተን 24 ምምሕዳራት ከባቢ እተን 18 ንመፍረ ንህቢ ኣዝየን ምቹኣት ምዃነን ዝሓበረ ጸሓፊ ማሕበር መምህር እስማዒል መሓመድ ኑር፣ ብእተገብረ መጽናዕቲ 8800 ዕስለታት ክራብሕሉ ዘኽእል ቦታ እኳ እንተሎ፣ ዛጊት እቲ ንጥፈታት ኣብ ውሱን ከባቢታት ጥራይ ተደሪቱ ምህላዉ ኣረዲኡ። መምህር እስማዒል ኣስዒቡ፣ ማሕበር ገና ባህላዊ ቆፎ ዝጥቀሙ ዘለዉ ሓረስቶት ናብ ማሕበር ከም ዝጽንበሩ ንምግባርን ኣፍልጦኦም ብዛዕባ ጋብላዊ ቆፎን ረብሓታቱን ንምስፋሕን ጎስጓስ የካይድ እኳ እንተሎ፣ ገና ስራሕ ዘድልዮ ከም ዝኾነ ገሊጹ። መብዛሕትኡ ኣሎ ኣብ ባህላዊ ቆፎታት እዩ፣ ግን ናብኡ ንምብጻሕ እዩ እቲ ዕላማ እዚ ማሕበር። ነብቶም ካልኦት ምምሕዳር ከባቢታት ኣብዚ ማሕበር ዘይኣተዉ እንዳጎስጎስካን፣ ብፍላይ ናብዚ ሕጂ ንብሎ ዘለና ናብ ጋብላዊ ቆፎ ከም ዘተኣታትዉ ንምግባር እዩ እቲ ዝያዳ ጻዕርና ናብኡ እዩ ኣተኪሩ ዘሎ ሕጂ። እቲ ስራሕ ቀጻሊ ጻዕርን ምክትታልን ዝሓትት ምዃኑ ክግንዘቡ ከም ዝኸኣሉ ዝሓበሩ ኣርባሕቲ ንህቢ፣ ማሕበር ብዝገብሮ ዘሎ ጻዕሪ ብዙሓት ይጽንበርዎ እኳ እንተለዉ፣ ዝያዳ ንኽተባብዑ፣ ጨንፈር ሚኒስትሪ ሕርሻ ስምዒ ዘመናዊ ቆፎን ካልእ ናውትን ብመንገዲ ማሕበር ከከፋፍል ተማሕጺኖም። ኣብ 2015 ዝተመስረተ ማሕበር ኣፍረይቲ ንህቢ ንኡስ ዞባ ሰንዓፈ፣ 247 ባህላዊ ቆፎ፣ 64 ጋብላዊ ቆፎ፣ 650 ድማ ዘመናዊ ቆፎ፣ ብጠቕላላ 964 ዕስለታት ንህቢ ይውንን። ኣብ ንኡስ ዞባታት ኣፍዓበትን ሰገነይትን ንሓርበኛታት ስንኩላንን ደገፍ ዘድልየን ጽጉማት ስድራ ቤታትን 77,000 ናቕፋ ብሓገዝ ተመቓሪሑ። ብመሰረት ዝበጽሓና ሓበሬታ፣ ጨንፈር ሃገራዊ ማሕበር ሓርበኛታት ስንኩላን ኲናት ኣብ ዞባ ሰሜናዊ ቀይሕ ባሕሪ ኣብ ንኡስ ዞባ ኣፍዓበት ንዝርከቡ ጽጉማት ኣባላቱ 39,000 ናቕፋ ገንዘባዊ ደገፍ ገይሩ። እቲ ማሕበር ቅድሚ ሕጂ እውን ኣብቲ ንኡስ ዞባ ን32 ጽጉማት ኣባላቱ ናይ ሃለኽቲ መግብታት ደገፍ ገይሩ ምንባሩ ይዝከር። ኣብ ንኡስ ዞባ ሰገነይቲ ብተመሳሳሊ ነበርቲ ምምሕዳራት ከባቢ ዓዲ ቀይሕን ደግራ መሬቶን ንጽጉማት ስድራ ቤታት 38,000 ናቕፋ ተዓዲሎም። ዜናታት ውሽጢ ሃገር እዚ ክትከታተልዎ ዝጸናሕኩም እዩ ነይሩ። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ዝቐርብ ኣህጉራዊ ዜናታት እዩ። ምሳና ክትጸንሑ ደጊመ ብኽብሪ ዕድም። ቅልውላው ሊብያ ንምህዳእ ትማሊ 5 ጥቅምቲ ብማንዛዊ መዳይ ኣብ ጀርመን ዝተኻየደ ዋዕላ እወታዊ ውጽኢት ከም ተረኽቦ ሚኒስተር ጉዳያት ወጻኢ ጀርመን ሂኮ ማስ ገሊጹ። ሚኒስተር ማስ ኣብ ቀረባ ግዜ መሰጋገሪ መንግስቲ ሊብያ ክቐውም ከም ዝኽእል ብምእማት፣ ክልቲኦም ተቐናቐንቲ ወገናት ወተሃደራዊ ስጉምትታት ካብ ምውሳድ ክሕየቡ ጸዊዑ። ተጻረርቲ ወገናት ሊብያ ምልውዋጥ እሱራት ከካይዱ ዝሓለፈ ወርሒ መስከረም ኣብ ግብጺ ኣብ ዝተቓንዐ ናይ ላዕለዎት ወተሃደራውያን ሰብ መዚ ርክብ ኣብ ስምምዕ ከም ዝበጽሑ ጸብጻባት የረድኡ። ኩነታት ሊብያ ብፍላይ ካብ መጀመርያ 2020 ኣብ መንጎ ሰራዊት መንግስትን ተቓወምቲ ወገናትን ክካየድ ብዝጸንሐ ውግእ ናብ ዝኸፍአ ደረጅኡ ከም ዝዓረገ ይፍለጥ። ነቲ ኣስታት 10 ዓመታት ኣቑጺሩ ዘሎ ቅልውላው ንምዕራፍ ክካየድ ዝጸንሐ ኣህጉራውን ዞባውን ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ ይግለጽ። ግዳማዊ ምትእትታው ጠንቂ ናይዚ ህይወት ብዙሓት ሰባት ዝቐዘፈ ቅልውላው ምዃኑ ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ንምውጻእ ብሪጣንያ ካብ ኤውሮጳዊ ሕብረት ብዝምልከት ዝተበጽሐ ስምምዕ ንዳግማይ ዘተ ክፉት ከም ዘይኮነ ኤውሮጳዊ ሕብረት ኣፍሊጡ። እቲ ሕብረት ነዚ ዝገለጸ፣ ንግዳዊ ስምምዓት ንምፍራም ዝካየድ ዘሎ ጻዕሪ ተስፋ ከም ዝሰኣነትሉ እትገልጽ ዘላ ብሪጣንያ፣ ንገለ ካብቲ ኣቐዲሙ ዝተበጽሐ ስምምዓት ክትስርዞ ከም እትኽእል ድሕሪ ምእማታ እዩ። ኣብ መንጎ ክልቲኦም ወገናት ዝተበጽሐ ስምምዓት ቀያዲ ምዃኑ ዝሓበረ ኤውሮጳዊ ሕብረት ግና፣ ብሪጣንያ ነቲ ውጥን ምስ እተተግብሮ ኣብ ልዕሊኣ ሕጋዊ ስጉምቲ ክወስድ ከም ዝኽእል ኣጠንቂቑ ኣሎ። ብሪጣንያ ነጻ ንግዳዊ ስምምዕ ኣብ ቀረባ ግዜ ክኽተም እያ ክትጽውዕ ጸኒሓ ዘላ። ተፈጢሩ ብዘሎ ምድንጓያት፣ እቲ ንግዳዊ ስምምዕ ከይተኸተመ መስርሕ ምውጻእ ብሪጣንያ ክዛዘም ከም ዝኽእል እዩ ዝእመት ዘሎ። በዚ ድማ ኣብ ልዕሊ ክልቲኦም ወገናት ከቢድ ቁጠባዊ ክሳራታት ከጋጥም ከም ዝኽእል ክኢላታት ይሕብሩ። ብሪጣንያ ካብ ኤውሮጳዊ ሕብረት ኣብ መጀመርያ 2020 ክትወጽእ ከም እተወሰነ፣ እንተኾነ ግና መስርሕ ምውጻእ ግዜ ክወስድ ከም ዝኽእል ክእመት ጸኒሑ ኣሎ። ብሰንኪ ክሊማዊ ለውጢ ኣስታት ፍርቂ ስፍሓት ጫካታት ኣማዞን ኣግራቡ በሪሱ ናብ ምድረ ሳዕሪ ክልወጥ ከም ዝኽእል ሓድሽ ኣከባብያዊ መጽናዕቲ ኣሚቱ። በቲ ሓደገኛ ተርእዮ ስነ ህይወታዊ ብዙሕነት ኣማዞን እውን ብናህሪ ከንቆልቁል ከም ዝኽእል ኣብቲ መጽናዕቲ ተጠቒሱ ኣሎ። ምድረ ሳዕሪ ንሓደጋታት ባርዕ ዝተቓልዐ ብምዃኑ ኣማዞን ተወሳኺ ዕንወት ይጽበዮ ከም ዘሎ እዮም ነቲ መጽናዕቲ ዘካየዱ ክኢላታት ዝሕብሩ። ብሰንኪ እቲ ኣብ ጫካታት ኣማዞን ዝስዕብ ዘሎ ኣከባብያዊ ዕንወት ኣሽሓት ዓሌታት እንስሳታት ሰፈሮም ብምብራሱ ክጸንቱ ወይ እውን ክስደዱ ከም ዝኽእሉ ብኣግኡ ተኣሚቱ ኣሎ። ጫካታት ኣማዞን ኣብ ምውሓስን ዕቃበን ስነ ህይወታዊ ብዙሕነት ዓለምና ብቐዳምነት ካብ ዝጥቀሱ ኣከባቢታት እዮም። ጸሓፊ ጉዳያት ወጻኢ ኣሜሪካ ማይክ ፖምፖዮ ሎሚ 6 ጥቅምቲ ኣብ ከተማ ቶክዮ ናይ ሓደ መዓልቲ ምብጻሕ ብምፍጻም ምስ ጃፓናዊ መዘንኡ ቶሺሚትሱ ሞተጊ ተራኺቡ ኣብ ምምዕባል ክልተኣዊ ዝምድናታት ዘትዩ። ቀንዲ ዕላማ ናይቲ ዑደት ምስ ምምራጽ ሓድሽ ቀዳማይ ሚኒስተር ኣብ ጃፓን ዝምድና ክልቲኤን ሃገራት ንምድልዳልን ደገፍ ኣሜሪካ ንሓድሽ ቀዳማይ ሚኒስተር ጃፓን ዮሺሂደ ሱጋ ንምግላጽን ምዃኑ ተቓሊሑ። ጸሓፊ ጉዳያት ወጻኢ ኣሜሪካ ኣብ ዝሃቦ መግለጺ፣ ቀዳማይ ሚኒስተር ዮሺሂደ ሱጋ ኣብ መንጎ ክልቲኤን ሃገራት ዘሎ ዝምድና ንምድልዳልን ንምዕባይን ክሰርሕ ብምጽዋዕ፣ ድልዱል ዝምድና ኣሜሪካን ጃፓንን ኣብቲ ዞባ ሰላምን ምርግጋእን ኣብ ምርግጋጽ መሰረታዊ ምዃኑ ሓቢሩ። ሚኒስተር ጉዳያት ወጻኢ ጃፓን ብወገኑ፣ ሓድሽ መንግስቱ ነቲ ኣቐዲሙ ኣብ ዝምድና ምስ ኣሜሪካ ክስርሓሉ ዝጸንሐ ፖሊሲ ከም ዝኽተል ብምርግጋጽ፣ ኣሜሪካ ካብ ቀንዲ መሻርኽቲ ጃፓን ምዃና ገሊጹ። ብዘይካዚ፣ ሰብ መዚ ጃፓን፣ ኣሜሪካ፣ ኣውስትራልያ፣ ህንድን ኣብ ጉዳይ ዞባ ኢንዶ ፓሲፊክ ኣተኪሮም ኣብ ከተማ ቶክዮ ርክብ ከም ዘካየዱ ተሓቢሩ። እቲ ርክብ ብቐንዱ ናብ ቻይና ዝቐንዐ መልእኽቲ ከም ዝህልዎ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ ዘለዉ። ኣብዚ ሳልስቲ እዚ ኣብ ደቡባዊ ምብራቕ ፈረንሳን ሰሜናዊ ክፋል ኢጣልያን ዝተኸስተ ህቦብላ ብዘስዓቦ ብርቱዕ ዝናብ ብውሕዱ 12 ሰባት ከም ዝሞቱ ጸብጻባት ሓቢሮም። ብሰንኪ እቲ ባህርያዊ ሓደጋ ልዕሊ 20 ሰባት ደሃዮም ጠፊኡ ብምህላዉ ዝገለጹ እቶም ጸብጻባት፣ ቁጽሪ ምዉታት ክዛየድ ከም ዝኽእል ኣሚቶም። በቲ ዕልቕልቕ ኣብ ትሕቲ ቅርጺ ከቢድ ክሳራ ከም ዝወረደ ሰብ መዚ ፈረንሳን ኢጣልያን ሓቢሮም ኣለዉ። ኣብ ወሰናስን ዶባት ክልቲኤን ሃገራት ኣብ ውሽጢ 24 ሰዓታት ልዕሊ 630 ሚሊ ሜተር ዝናብ ከም ዝወቕዐ ዝጠቐሱ ጸብጻባት ሜትሮሎጂ፣ እቲ መጠን ኣብ ዝሓለፈ 20 ዓመታት ኣብቲ ከባቢ ካብ ዝተመዝገበ ዝለዓለ ምዃኑ ኣረዲኦም። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ንምንቅስቓስ ሚሳይላት ተኸታቲላ እተዕኑ ሳተላይት ንምምዕባል ይሰርሕ ከም ዘሎ ተቓሊሑ። ነዚ ዕላማ እዚ ንምውቃዕ ፔንታጎን ምስ ብሕታዊ ትካል ጠፈራዊ ምርምር ስፔስ ኤክስ ናይ 149 ሚልዮን ዶላር ስምምዕ ከም ዝኸተመ ተሓቢሩ። ፔንታጎን ብዘውፅኦ መግለጺ ኣርባዕተ ዝተራቐቐ ሚሳይላት ናይ ምክትታል ቴክኖሎጂ ዝዓጠቐትን ሰፊሕ ኩርናዕ ርኤት ዘለዋን ሳተላይት ኣብ ዙርያ ምድሪ ንምስፋር መዲቡ ይሰርሕ ከም ዘሎ እዩ ኣፍሊጡ ዘሎ። እዘን ሳተላይት ኣብ ምክትታልን ምኽሻሕን ሓድሽ ዝምዕብል ዘሎ ልዕሊ ፍጥነት ድምፂ ዝጓዓዝ ዝተራቐቐ ሚሳይላት ከም ዘገልግላ እዩ ፔንታጎን ዝሕብር ዘሎ። ናይ መወዳእታ ዜና። ኣብ ዝሓለፈ ሳልስቲ ኣብ ወሰናስን ወሽመጥ ሜክሲኮ ዝበጽሐ ትሮፒካዊ ህቦብላዊ ማዕበል ጋማ ዕልቕልቕን ካልእ ሓደጋታትን ከም ዘስዓበ ተሓቢሩ። በቲ ተፈጥሮኣዊ ሓደጋ ብውሕዱ ሓሙሽተ ሰባት ከም ዝሞቱን ብዓሰርተታት ዝቑጸሩ ካልኦት ከም ዝቖሰሉን ዝሓበሩ ሰብ መዚ ሲቪላዊ ድሕነት ሜክሲኮ ልዕሊ 600,000 ብኣሉታ ተጸልዮም ከም ዘለዉ ገሊጾም። ትሮፒካዊ ህቦብላዊ ማዕበል ጋማ ኣብዚ ዓመት እዚ ኣብ ኣትላንቲካዊ ውቅያኖስ ዝተበገሰ መበል 24 ስም ዝተዋህቦ ህቦብላዊ ማዕበል ምዃኑ ይግለጽ። እቲ ማዕበል ናብ ውሽጢ መሬት ወሰናስን ሜክሲኮ ገጹ ኣብ ዝኣተወሉ ሓይሉ ከም ዝተዳኸመ ጸብጻባት ሜትሮሎጂ ይሕብሩ። ክቡራት ተዓዘብትና፣ ንሎሚ ምሸት ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ዛዚሙ ኣሎ። ስለምክትታልኩም ኣዝየ የመስግን። ብሩኽ ምሸት።